ሰላም ሰላም ዩቱብ፣ ሎማዓንቲ ኣብ ከተማ መቐለ ኣብ ዳሓቃ ኣብ ዝበሃል ቦታ ብዛዕባ ናይ ፍርናሽ ዋጋ ንጥይቕ መፂና ኢና ማለት እዩ። ስለዚ ካብ ንኣሰ ክሳብ ለዓበየ ለሎ ዋግኡ ኩሉ ሎማዓንቲ ከርእየኩም እየ ማለት እዩ። ከም ትሪእዎ ኣለኹም ኣዲ ሓቂ ኣብ ናይ ዕዳጋ ማእኸል ኢና ተገይና ኢና ማለት እዩ። ስለዚ ሓቢርኩም ንትኸታተሉ ላይክ፣ ሼር፣ ሰብስክራይብ ምግባርኩም ለለ ከይትርስዑ ማለት እዩ። ኸዚ ቀጥታ ናብ ቪድዮና ንሓሊፍና ንቐፅል። እዚ እኒኦ፣ ከምዚ እኒኦ፣ ከምታት ለኒኦ። እዎ። እንታይ ፍልይ ልብሎ ኸዚ ማለት እዩ ካብ ጥራት ዝመሃብ። ናብ ባዕሉ ፅሬት ማለት እዩ። ፅሬት እዎ። ኦኬ። እዚ ቦንድድ እዩ፣ ብጣዕሚ ቆንጆ ፍራሽ እዩ። እዎ፣ ቦንድድ ክኾን ተሎ ዝለሓሸ ይኾን ብፍርናሽ ማለት ድዩ? እዎ፣ ኸዚ ቦንድድ ኮይኑለ ካልኣይ ደረጃ እኒኤ። እዎ። እዚ ብኣንደኛ ደረጃ እዩ። ኦኬ፣ ብኣንደኛ ደረጃ ክኾን ተሎ እዎ። ሓሪፍ ነው ማለት እዩ። እዎ፣ ሕዚ ዋግኡ ሓሪፍ። እስከ ክንደይ ግነ ማለት እዩ? ዋግኡ እዚ ክሻዕ 11,000 ይበፅሕ። እዎ። 6,500 ልተሓተ እኒኦ። እዎ። ናይ ሜትሮ 50 ኮይኑ፣ 24 የርጉዶቱ ማለት እዩ። ቲክነሱ 24 ዝኾነ ማለት እዩ። 24 እዎ። እዎ። ኣምሎ እኒኦ። ኦኬ፣ ኸዚ ማእኸላይ ዋግኡ ክንደይ ማለት እዩ? እዚ ሜትሮ ናይ 8 እኒኦ ለ። ናይ 8,000 እኒኦ ናይ ማለት እዩ። 8 ለ፣ ናይ 9 እኒኦ። ብደረጃ እዩ። ኦኬ። ከመይ ይቕንስ የብል ማለት እዩ እዚ? እዚ ደረጃኡ ኸዚ ቀልጢፉ ይልጥልጥ፣ ናብ ምቃል ባህሪ ዘለዎ እኒኦ። ኦኬ። ብዙሕ ዓይነት እኒኦ ቦንድዳት። ናይ ታሕታ ምስማጥ ነገር እኒኦ ማለት እዩ። ኦኬ። ስለዚ ለሓሸ ትብሎስኻ እስቲ እዛ ናይ 8,000 ድያ ትኾን? እዛ ናይ 11,000 ባ እዚኣ። 11,000 እዚኣ ማለት እዩ። 11,000 እዚ እኒኦ ካብ ኦኬ። እዚ ለኒ ካብ ኸዚ። እዎ። እዚ ዓይነት ኸዚ 8,000 እኒኦ እዚ። 8,000 ዋግኡ እሱ ማለት እዩ። እዎ። ቲክነሱ ብ24 ዝኾነ። 24 እዩ። ኦኬ። ሓሪፍ። እሺ፣ ና ሜትሮ 20 ኸ? ሜትሮ 20 ክኾን ተለኸ? ሜትሮ ፍራሽ። 20 ብዙታት እኒኦ በቃ እዚ ኩሉ። ኦኬ፣ ሜትሮ 20 እዩ እዚ እኒኦ? እኒኦ ከምዚ ዓይነት ተለለ ኸዚ። እዎ። ቲክነሱ ግን ደስ የሚል ማዕረይ? እዎ፣ 24 እዩ። 24 ቲክነስ እኒኦ ማለት እዩ። 24 እዩ። ክንደይ ዋግኡ ማለት እዩ? ኸዚ ና 6 እኒኦ፣ ና 7 እኒኦ፣ ና 5,500 እኒኦ። ኦኬ፣ 5,500 ጥዑይ ዝበሃል ማለት እዩ። ኸዚ ብ24 ኮይኑ ኣሎ። እዎ። ብ45 እኒኦ፣ 48 የለ እኒኦ። ግን ካልኣይ ደረጃታት እዩ። ኦኬ። ባላሸ ይኽእል እዩ። ኸዚ ናብ ሜትሮ 80 ኸ ልዕል ዝበለ ልደሊ ሜትሮ 80 ብዙሕ ተፈላግነት ስለለይብሉ። ኣይተምፅኦ ብዙሕ። ኣይነምፅኦ ብዙሕ። ኦኬ፣ በቃ። ትእዛዝ ገለ ኢና ነምፅኦ። ኦኬ። ናብ ሜትሮ 50 እዩ በቃ ለሓሸ ለኾነ ማለት። ለዓለ ሰብ ለልጥቀሙ አብዛኛው እሱ ስለልኾነ። እዎ። ብኡ ኢና ነምፅእ። ኦኬ፣ ሓሪፍ በቃ። ቴንክ ዩ። ሶ ከም ረኣኹሞ እዚ ዕዳጋ ናይ ሜትሮ 50 ናይ ሜትሮ 20 ለሎ ዋግኡ እዚ ይመስል ማለት እዩ። እስቲ ናዘርና ንኻልኦት ቦታታት ንሪኢና ማለት እዩ። እሺ፣ ሶ ዩቱብ ከም ዝረኣኹሞ ናይ ሜትሮ 50 ሜትሮ 20 ለሎ ዕዳጋታት ሪኢና ኢና ና ፍርናሽ ማለት እዩ። ኸዚ ለለ መማረፂ ክኾነና ሓደ ገዛ ቼክ ንገብር እሞ ለሎ ዕዳጋታት ኩሉ ንርአ ማለት እዩ። ስለዚ ከም ትሪእዎ ኣለኹም ኣዲ ሓቂ ኢና ተገይና ኢና ሎማዓንቲ ዝተፈላለዩ ዕዳጋታት ንጥይቕ ኢና። ሶ ናብ ፍርናሽ ለሎ ዕዳጋ ንርአ ማለት እዩ። ኦኬ፣ ለሓሸ ማለት ከመይ ግን ልዩነት ልፈጥር ወይ ለሓሸ ምዃኑ በመይ ክፍለጥ ይኽእል? ልዩነት ማለት ብዙ ዝበሃል። ኦኬ። ሀዚ ቦንድድ ክኾን ተሎ ድዩ ለሓሸ ልኾን ወይስ ከመይ? እዎ፣ ቦንድድ ለሓሸ። ኦኬ፣ እሺ። ሀዚ በንደይ ቲክነስ በንደይ እዩ እዚ? እቲ ቲክነሱ? 25 ቲክነስ ማለት እዩ። 24 ይኾን ይለዓለ? 5 እዛ ላዕለ። እዛ ላዕለ 25 ማለት እዩ። ሀዚ እንዲህ ይበሃል ነው ማለት እዩ ዋጋ? ዋጋ 9,500። 9,500። ካልኦት መማረፂ ኸ ዶ? ሀዚ ብቀስተ ደመና ክህልየኩም ይኽእል ወይ ብካሊእ ዓይነት? ብቀስተ ደመና የለ። ኦኬ፣ እሺ። ብሜትሮ 20 ኸ ፍራሽ እኒካ ዶ? ብሜትሮ 20 ክኾን ተሎ? እውን። እሺ። ሜትሮ 20 እዚኣ ማለት እዩ። ሀዚ እዚኣ ቲክነሳ ተመሳሳሊ? እዎ፣ ሓደ ቲክነስ። 25 ማለት እዩ። ሀዚኣ እንዴ ዋጋ ትኾንላ? እዚኣ 7,000። 7,000 ማለት እዩ። መወዳእታ ድዩ? እዎ። ገዛእቲ ናብተን ንወስደን ኸ ኢና? መወዳእታ። እወረ? ኦኬ፣ እሺ። ናብ ሜትሮ 80 ኸነይኩም የማረፅ ልዕሊ ሜትሮ 80 የለ። እወረ? እዚ ኸ ብህንደይ ክኾን ተሎ ማለት እዩ፣ ዝነኣሰ ዝኒኦ? እዚኣ ንኣሰት 2,000። 2,000 ማለት እዩ። ቲክነሳ እንዲያ ነዚኣ? 12። 12 ማለት እዩ። እዚኣ ሜትሮ 20 ድያ ትኾንላ? እዎ። እሺ፣ ዩቲዩብ ከም ትሪእዎ ኣለኹም እዚ ዕዳጋ ኩሉ፣ እዚ ናይ ፍርናሽ ዕዳጋታት ኣብ ዝተፈላለዩ ቦታታት እናጠየቕና ንርከብ ማለት እዩ። ከም ትሰምዑ ኣለኹም እዚ ዋጋ ናይ ሜትሮ 20፣ ናይ ሜትሮ 50፣ ናይ ንኣሱ ፍርናሻት ለማለት እዩ። ስለዚ ሓንቲ ገዛ ከም ሳልሳይ መማረፂ ንወስድ እሞ ለሎ ዕዳጋታት ኩሉ ንርኢና ማለት እዩ። ኸዚ ተኸታተሉ ንቐፅል። እሺ ዩቲዩብ፣ ሓደ ገዛ ለለ መማረፂ ክኾን ናብ ሳልሳይ ብለሓሸ ለለ እስቲ ንረአ ዕዳጋ ሒዝና መፂና ኢና ማለት እዩ። እዚኦም ከሎም ሜትሮ 50 ማለት እዩ። ካብ 12 ስጋብ 20,000 እዎ፣ ካብ 12። ካብ 12 ዝነኣሰ ማእኸላይ ዕዳጋ ስጋብ 20,000 እኒና። እዎ፣ መማረፂ ማለት እዩ። መማረፅታት እኒኦ፣ ከም ደደረጅኡ ማለት እዩ። እቲ ፍርናሽ ኣፈላላይ ኣለዎ። ቲክነሱ ኩሎም 24። ቲክነሱ ኩሉ 24 እዩ ዝመፅእ። እዎ። ሀዚ ሃመይ እዩ ክፈላለዮም ንኽእል ግን ሃምዚ ናብ ዋጋ ስፖንጂ እዩ፣ ኩሉ ስፖንጂ። እዎ። በቃ ንኣብነት ኪንግ፣ ጉድ ቤስት፣ ብሉ ናይት ዝተፈላለየ ፍርናሻት እኒአው። እዎ። በቃ በብደረጅኡ ፍርናሽ ኩሉ ደደረጃ እኒአዎ። እዎ። ሀዚ ቦንድድ እና ሱፐር ቦንድድ ክበሃል ተሎ ሃመይ እዩ ልፍጠር እዚ ነገር? እሱ ልዩነት እኒኦ፣ ጥቕጥቕና ኖርማል እኒኦ። እዎ። ሀዚ ሙቐት ለይፈጥር ምሽ? ሙቐት ደይፈጥር እኒኦ ሕጂ ኖርማል ስፖንጂ። ኦኬ፣ እንታይ ክኾን ተሎ እሱ ሃምሉ ኸ? እንታይ ክኾን ተሎ ሀዚ ሙቐት ለይፈጥር ዓይነት? እሱ ናይቲ ፋብሪካ እንትን እዩ። ኦኬ፣ ኣመራርቲ? ኣመራርቲ እዩ። ሓደ ሓደ ሙቐት ዝፈጥር እኒኦ፣ ልስልስ ዝበለ ከዓ እኒኦ፣ ብጣዕሚ ደረቕ ተኾይኑ እቲ ሙቐት ዝፈጥር። ኦኬ፣ ድረቕ ክብል ተሎ ናብ ሙቐት ናብ ምፍጣር ባህሪ እኒኦ፣ እቲ ልስልስ ዝበለ ኦሪጂናል እዩ። ኦኬ፣ ኬሚካሉ ከፈላለይ እኒኦ ዝስርሐሉ? ኬሚካሉ ሓደ እዩ፣ ጥራሕ ኣብቲ እንትን እዩ ምባል እምበር ሓደ እዩ። እቲኦም ቦንድ ደብሉ ሓደ እዩ። ኦኬ። ሀዚ ዋግኦም ናዞም ሜትሮ 50 ዝበሃሉ ግን፣ ካብ 12 በቃ እስካብ 20,000። ስጋብ 20,000 እኒኦ። እዎ፣ መፂኹም ብኣካል ብልበለፀ መፂኹም ኣነጋግሮ፣ ስልክ ብደንብ ነምጠልኩም ኢና ማለት እዩ። ለሎ ዕዳጋ ብሜትሮ 20 ክኾን ተለኸ ከመይ እዩ? ብሜትሮ 20 ካብ 6 ስጋብ 7.5 ብቦንድድ እኒኦ። ካብ 6 ስጋብ 7.5 ከም ቲክነሱ ማለት እዩ። ከም ቲክነሱ። ቲክነሱ ከመይ ይኾን ዶ? ቲክነሱ ካብ 18 ጀሚሩ ስጋብ 24። ኦኬ፣ ካብ 18 ክሳብ 24 ብለሎ ማለት እዩ። ሕዚ ንእስ ዝበለ ኸ እኒኦ ዶ ከምዚ ዓቕሙ ልደሊ ወይ ንወንድ ላጤ ክኾን ይኽእል ከምኡ ዓይነት ነገር? ላጤታት እኒኦ፣ በዓል ሜትሮ ምናምን እኒኦ ስጋብ 4,000 ቅርሺ። 4,000 ማለት እዩ። 4,000፣ 3,500 እውን በዓል 90 ከምኡታት ዝበሃል እኒኦ። ከምቲ ፍርናሽ ናይ ሜትሮ እውን ይፈላለዩ ማለት እዩ። ቆንጆ። ሕዚ ንበዝሒ ልመውፅእ ግን ዲስካውንት ከመይ እኒአኩም ድዩ? እዎ፣ እኒአና እዩ። ብበዝሒ መውፅእ ብበዝሒ ተመፂኡ ናይ ምቕናስ እንትን እኒአ። እዎ። ሰብ እዩ መካፈል ስለ ዝኾነ ናይ ብበዝሒ ተኾይኑ መቐነሲ እኒአ። እሺ፣ ዩቲዩብ ሰው ኣብ ዝተፈላለዩ ትግራይ ከተማታት ኮንኩም እዚ ፕሮግራም እዚ ትሪእዎ ኣለኹም፣ መፂኹም ኣብዚ ቦታ እዚ ኣዲ ሓቂ እዩ። መፂኹም ለሎ ነገር ብደንብ ትውድኡ ትኽእሉ ኢኹም። ብበዝሒ ልመፅእ ሰብ ለለ ዲስካውንት ስለለሎ ምክፍፋል ትደልዩ ብልበለፀ ለለ ልሓሸ ዋጋ ትረኽብሉ ቦታ እዩ ማለት እዩ። ስለዚ ናይ ሜትሮ 20፣ ናይ ሜትሮ 50 ርኢና ኢና። ኸዚ ሜትሮ 80 ኸ እኒአኩም ለመማረፂ? ሜትሮ 80 ኣሎ። ሜትሮ 80 እስካብ ክንደይ ይበፅሕ ማለት እዩ? ሜትሮ 80 እውን ስጋብ 22፣ 23 ዝበፅሕ እኒኦ። ከሱ እውን ይፈላለዩ፣ እቲ ቦንድታት ከም ዝብለካ ዘለኹ ይፈላለዩ። እዎ። ካብ 18 ጀሚሩ ስጋብ 24 እኒኦ። ኦኬ፣ ካብ 18,000 ክሳብ 24። ሜትሮ 80 ማለት እዩ። እሱ ለክ በቃ ንዓሉ ደረጃታት እኒኦ። እሱ ብድበለፀ ርኢ መፂኻ እዩ እቲ መፂኻ ኣሎ ነገር። እቲ መፂኻ እዩ ድረአ። እዎ። ቀስተ ደመና ከኒኩም ዶ? ቀስተ ደመና ኣሎ። እሱ ቀስተ ደመና ትሕዙ? ቀስተ ደመና እውን ብትእዛዝ ነምፅእ ኢና፣ ካብ ፋብሪክኡ ክነምፅእ ንኽእል ኢና። እዛ ትሪእዋ ዘለኹም እዚኣ ሜትሮ 50 ብ24 ቲክነስ እያ ማለት እዩ። ከም ትሪእዎ ኣለኹም ምንም ኮምፎርቱ ቆንጆ እዩ። ሙቐት ይፈጥሪ ብደንብ ገይሩ ጠንካራ ዝኾነ ሓሪፍ ዝኾነ ፍርናሽ ማለት እዩ። ከም ትሪእዎ ኣለኹም ንወንዲ ላጥያት ክኾን ከለ ፍርናሻት እኒኦ ሜትሮ 20 ኢለ እኒኦ ማለት እዩ። ስለዚ መፂኹም ለሎ ነገራት ኩሉ ቼክ ምግባር ትኽእሉ ኢኹም። ሓሪፍ ዝኾነ ቦታ እዩ። ከም ትሪእዎ ኣለኹም ዝለዓለ ለለ ስልኪ ቁፅሪ እኒኦ። ሎማዓንቲ ከም ረኣኹሞ እዚ ዕዳጋታት ኩሉ ናይ ፍርናሽ ዕዳጋታት ማለት እዩ። ካብ ንኣሰ ክሳብ ለዓበይ ካብ ሜትሮ 20 ጀሚርና ሜትሮ 50፣ ሜትሮ 80 ለሎ ዕዳጋታት ኩሉ ኢና ርኢና። ስለዚ ሎማዓንቲ ደስ ዝብል ፕሮግራም ከም ነበረ ኣይጠራጠሪ። ምግዛእ ትደልዩ ሰባት ሃልዮም ካ ዝለለ ስልኪ ብዙ መሰረት ወይ ኣብ ኮሜንት መጀመርያ ብነቕምጠልኩም ስልኪ ምርካብ ትኽእሉ ኢና ኢኹም ማለት እዩ። ሓሪፍ ሓሪፍ ዝኾነ ፍርናሻት እኒአው እዮም። ናብ ደስ ዝበልኩም ከተማታት ትግራይ ለ ክንለኸልኩም ንኽእል ኢና ማለት እዩ። ስለዚ ኣዲ ሓቂ ለ ከም ትሪእዎ ኣለኹም ድሮ ኣውደ ዓመት ምስቲ ምዃኑ ብዙሕ ሰብ ኣብ ጭንቕ ይርከብ። ዕዳግኡ ብጣዕሚ ሰብ ደርሆ ኩሉ ነገራት ኣቕሓታት ኢና ገዛ ንርከብ ማለት እዩ። ስለዚ ኸዚ ለለ ዝተፈላለዩ ንብረታት ለለ ዋጋ ዕዳጋታት ነቕርበልኩም ኢና። ኣብ ናጋ ፕሮግራም ለለ ብናይ ፈርኒቸር ወይ ብናይ ካልኦት ኣቕሓታት ዋጋ ንምለሰኩም ኢና። ስለዚ ላይክ፣ ሼር፣ ሰብስክራይብ ምግባርኩም ለለ ከይትርስዑ። ኣብ ናጋ እስካዕ ንራኸብ። ሰላም ንዓኻትኩም ይኹን።